راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتس راديو حلتاو زينا أب هامبورغ جرمن حنتي قوال 25 عمت إيرتراويت بكارات وغيا كم سرغبت بوليس تاقتما حبيرو مسا قدايا بتمساسا لهنسات تنبر غوروبيت ملكتات دم بمرأة بغتا نا بوليس دحر مدوالايا اتا إيرتراويت أب غزآتا قوديا ترخيبا أبتي بسنبت عسرا لكاتيد زترأي زحزن فتسامي نتا قوال 25 عمت منسي إيرتراويت قداما يرديت تغيرلا ناب هوسبيتال كتبت سحكوان تغالت موقعتا كبير بمنبارو هيوتا محلافو تغليصو ቤት ጽሕፈት ፖሊስ ከተማ ንመጻመት ተሳግዳይ ከም ቀዳማይ ጦርጦር በመሓዝ መርመራይ ካይደሉ ከም ዘሎ ፍሊጡ ነጊዜኡ ዘቤታዊ ዘይመረደዳ ዘስዓቦ ከም መባል ሓሊፉ ብዛዕባቲ ዝሕዝን ፍጻሜ ዝርዝራዊ ሓበሬታ ይሃበን መርማሪ ፍሉይ ገበናት ቅስለስ ነቲ ጉዳይ ክከታተሎ ጀሚሩሎ ዝብል መምሕዳር ፖሊስ ሃምቡርግ ኣብ ልዕለቲ ቀዳማይ ጦርጦር ዘሎ ወዲ 35 ዓመት ኤርትራዊ ዘካይዶ ዘሎ መርመራ ኣብ ሓጺር እዋን ናብ ቤት ፍርዲ ከሰጋግሮ ከም ዝኽእል ኣመልኪቱ ኣብ ስደት ኣብ ዝተፈላለዩ ሃገራት መንጎ ዝርከቡ ኤርትራውያን ዘቤታዊ ዓመፅን ቅስለት መጻምትን ዝያዳ እናገነነ ይመጽእ ምህላው ኣብ ሓያሎ ዜጋታት ሻቕሎት ፈጢሩ ይርከብ ኣብ ህይወቶም ጸገማት ይኹን ጸቕጢ ዝስምዖም ዜጋታት ጎነፃ ወጊዶም ናይ ሰሞያ ረድኤት ከናድዩ ከም ዝግባእ ሰሞያ ስነ ኣእምሮ በተደጋጋሚ ከዘኻኽሩ ጸኒሖም እዮም መንግስቲ ኣብ ስራሕና ምትእታው ዝግበር እንተኾይኑ ስልጣነ ክገድፍ ድልውየ ክብል ሓድሽ ኣቦ ወንበር ኮሚሽን ዘተን ዕርቅን ኢትዮጵያ ፍሊጡ ፕሮፌሰር መስፍን ኣርኣያ ኣብ ዝሃቦ ቃል ነዚ መዝነት ዝዝሃበኒ ህዝቢ እምበር መንግስቲ ይኮነን ስለዚ ተፀዋዕነተይ ንህዝቢ ዳ እምበር ንመንግስቲ ይኮነን ኢሉ ቤት ምክሪ ወከልቲ ህዝቢ ኢትዮጵያ ብሶኒ 21 ለካቲት 11 ኣባላታ ንሃገራዊ ዘተ ትመርሕ ኮሚሽን ምቋሙ ካብቲ ሃገር ዝሰፈነው ዜና ኣመልኪቱ ኣቦ ወንበር ናይታ ኮሚሽን ኮይኑ ተመዝዝ ዘሎ ፕሮፌሰር መስፍን ኣርኣያ መግለፂኡ ጉዳይ ፖለቲካ ካብ ጉዳይ ሃገር ስለዘይዓቢ ንሃገራዊ ዘተ ትመርሕ ኮሚሽን ፀግዕ ዝኾነ ወገን ከይሓዘት ንኹሉ ብሓባር ከተሳትፍ ከም ዝግባእ ኣዘኻኺሩ ቀዳማይ ሚኒስትር ኢትዮጵያ ምስ ሓይልታት ትግራይ ንኽዛተይ ቁርብ ከም ዘሎ ኣብ ዝገለጸሉ ኣኼባ ቤት ምክሪ ወከልቲ ህዝብያ እታ ኮሚሽን ብወግዒ ትቐውም ዘላ ኣብቲ ኣኼባ ወሃብ ቃል ወከልቲ ህዝቢ ኣብ ዘስምዑ መደረ እታ ንሃገራዊ ዘተ ትመርሕ ኮሚሽን ንዓቕሚ ሰብ ቤት ጽሕፈታትን ፋይናንሳዊ ባጀታን ብዝምልከት ብዝቐልጠፈ ክዳለወላ ምዃኑ ገሊጹ መንግስቲ ኢትዮጵያ ከም ሽበራዊ ጉጅለ ሰይምዎ ዘሎ ሕወሓት ኣብቲ ሃገራዊ ዘተ ክሳተፍ ብዘይምዃኑ እቲ ሃገራዊ ዕርቂ ከይተበገሰ ዝበርዓነ እዩ ዝብል ትንታነታት ብዝተፈላለዩ ወገናት ይወሃብ ዩጋንዳ ኣብ ምኽባር ፀጥታ ዝዋፍር ሓይሊ ፖሊስ ናብ ሶማሌ ኢኻ እቲ ብሰሉስ 22 ለካቲት ናብ ሶማል ዝኣተወ ሓይሊ ፖሊስ ኣካል ዓቃብ ሰላም ሰራዊት ኣሚሶም ኮይኑ ሲቪላዊ ገበናት ኣብ ምቁፅፃርን ፀጥታ ምኽባርን ከም ዝዋፈር ካብቲ ሃገር ዝሰፈነዎ ዜና ኣመልኪቱ ኮማንደር ናይቲ ሓይሊ ፖሊስ ዳንኤል ኦኬሎ ብዝሃቦ መግለፂ እቲ ኣብ ሶማል ንሓደ ዓመት ዝጸንሕ ሓይሊ ፖሊስ ምስ ፖሊስ ካልኦት ሃገራት ብሓባር ክሰርሕ ምዃኑ ፍሊጡ ኣብ ሶማላ ምዕቃብ ፀጥታ ተዋፊሮም ዘለዉ ሓይልታት ፖሊስ ዜጋታት ኬንያ ናይጄርያ ሴራሊዮን ጋናን ዛምቢያን እዮም እቲ ሓይሊ ፖሊስ ብተወሳኺ ኣብ ሓለዋ ቤት ጽሕፈታት መንግስቲ ዝርከብሉ ህንፃታትን ካልኦት ትካላት መንግስትን ክዋፈር ምዃኑ ይግለጽ ዜና ኣብዚ ይፍጸም إذاعة إرنا الدولية صوت أريتري مستقل راديو إرنا ناصا ድምፂ ኤርትራውያን መዓልቲ ደቂ ኣንስትዮ ኣበይኒ ዘለዋ ደቂ ኣንስትዮ እዩ ዝዝከር ይርጋኣለም ፍስሓ راديو إرنا ኣብ ኣጋም ዝዛም ወርሒ ለካቲት ኢና ዘለና ኣብዛ ኣብ ቅድሜና ዘላ ወርሒ መጋቢት ቀንድን ሉሉይን ዝኾነ ዕለት ኣህጉራዊ መዓልቲ ደቂ ኣንስትዮ ንምዝካር ሰሙናታይ ክንጽበን ኢና ብስሩ ብዛዕባ ገድሊ ኣበርክቶ ወፅዓ ጓል ኣንስተይቲ ንምዝራብ ነዛ ዕለት ምጽባይ እውን ኣየድልየናን እዩ ዓመት ሙሉእ ምዝራብ እኳ ኣይኣክልን
ብፍላይ ድማ ኣተኩሮቲ ዛዕባ ኤርትራዊት ጓል ኣንስተይቲ መሰት ትኸውን ንሎም እምበር ኣብ ኤርትራ ደቂ ኣንስትዮ ዘሕልፍኦ ሕሰም ንምድህሳስ ህይወት እሱራት ደቂ ኣንስትዮ ኣብ ዓዲ ኣበይቶ ከም ኣብነት ብምውሳድ ክንድህስስ ኢና ተኸታተሉና ትዕዝብቲ ኣብ ልዕሊ ህይወት ቤት ማእሰርቲ ዓዲ ኣበይቶ ካብታ መወዳእታ ፌርማታ ናይ ከተማ ኣውቶቡስ ኣብ ዓዲ ኣበይቶ እዩ ዝጅምር ካብ ነፍሲ ወከፍ ዝመፀት ኣውቶቡስ ኣብ ሳንጣ ዘንቢል ወይ ከዓ ካልእ መትሓዚ ኣስቤዛን መግብን ዝጾረ ህዝቢ ናብቲ ጽርግያ ክክዖ ምርኣይ ፍሉይ ተርእዮ ይኮነን እቲ ጉዳይ ነዘይምልከቶ ኾነ ሓላፍ መገዲ ሕቶ ዝፈጥር እውን ኣይኮነን መዓልታዊ ንጥፈታት ቦታዩ ኣብቲ ኣብ መንጎቲ ተቐማጣይ ተዓዲ ዝኾነ ህዝብን እቲ ቤት ማእሰርትን ኣብ ዘሎ ሓባጥ ጎባጥን ጎልጎልን ዝሓናፈፀ ቦታ በብዝጥዕሞ መገዲ ክጓዓዝ ፋሕ ዝብል ህዝቢ ምርኣይ እውን ልሙድ እዩ ምስ ጾረንን ድኻመንን እናተቓለሳ ሰለይ ዝብላ ሽማግለታት ኣዴታት ደቂ ኣንስትዮን ደቂ ተባዕትዮን መንእሰያት ትሕቲ ዕድመ ህፃናት ሕልፍ ሕልፍ ኢሎም ብመካይን ነቲ ጉዕዞ ከሕፅሩ ዕድል ዝገበሩ ሰብ መካይን ቀወምቲ ዓማዊል ናይቲ ትርኢት እዮም እዚ ኸርተትን ከልበትበትን ስድራን ቤተሰብን እሱራት ከም ዕድል ዝረኣየሉን ዝናፈቐሉን ወቕትታት ግን ብዙሕ እዩ በጻሕቲ ዝፍቀዶ ኩሉ እሱር ስለ ዘይኮነ በቲ ሓደ ኣፍ ደገ እቲ ቤት ማእሰርቲ ንበጻሕቲ ዝርገጠሉ እዋን ብዙሕ ስለ ዝኾነን ከዓ በቲ ካልእ ልክዕ ከምቲ ሰብ ክእሰር ኮነ ክልቀቕ ሕጋዊ ምኽንያት ዘይድለን ከም ርዱእ ክውሰደሉ ብዝኽእል ደረጃ ዝተበጽሐን እቲ ቤት ማእሰርቲ ንበጻሕቲ ፍቑድ ክኸውን ወይ በንጻሩ ክኽልከል ወላ ሓንቲ ምኽንያት ኣየድልን ኩሉ ኣብ ኢድን ድሌትን ኣካየድቲ እቲ ወተሃደራዊ መዓስከርን ቤት ማሕይሩን እዩ ክብታን ለጥቕታን ስምዒት ሓለፍቲ ነቲ ህይወት እሱራት ሕርሕራይ ገይሩ ይጸልዎ ጥራይ ዘይኮነ እንተላይ የመሓድርን እዩ ውፅእ ዝበለ ተግባር ናይ ሓደ እሱር ንናብራ ናይ ኣሽሓት እሱራት ናብ ዝኸፍአ ደረጃ ከውድቕ ይኽእል ወረጃነት ጥንቃቐ እዱብነት ብሓፈሻ ጽቡቕ ስነ ምግባር ናይ ኣሽሓት እሱራት ግን ነቲ ናብራ ዝሓሸ ምግባሩ ዓቕሚ የብሉን ከምቲ ዝኣበሰን ዘይኣበሰን ብጅምላ ዝቕየድ ዝተጋገየን ዘይተጋገየን ብሓንሳብ ምቕጻዕ ዘይንቡር ካብ ዝውሰደሉ ደረጃ ሓሊፍ እዩ ግቡእ ብጥውያ ኢድ መሰል ድማ ብሓለፋ ይከናወኑ ኣብ ዓይኒ ቀየቱ እሱር ኩሉ ግዜ ሕሱር እዩ ስለዚ እቲ ብዛዕባ ጉዳዩ ብግልፂ ክሓትት ዘይክእል እሱር እንታይ ክሳብ ዝኸውን እዩ ተቐይዱ ዘሎ እንታይ እንተጋጢምወዩ ክፍታሕ ክፈለጥስ ይትረፍ ዘድልዮ ነገራት ክሓትት ኣብ ጉዳዩ ወላ ሓንቲ ለውጢ ዘየለ ክነሱ ስለምንታይ ንሓንሳብ ምኽልካል ካልእ ሳዕ ድማ ምፍቃድ በጻሕቲ ከም ዝህሉ ምርዳእ ከም ዝኣብዮ ክገልጽ ኣይክእልን ኣብዚ እዋን ግዳ ኮሮና ዝበሃል ዓለም ለኻዊ መምኽኔታት ተረኺቡሎ ጽቡቕ ዕድል ንረገጽትን ዓመፅትን ሕማም ኮሮና ኣብ ኤርትራ
ጉዳይ ጥዕና ውልቀ ሰባትን ድሕነት ሕብረተሰብን ዘይኮነ ፖለቲካዊ መልክዕ ሒዙስ ኣካል ግህሰትን ርግፀትን ሰብኣዊ መሰል ይኾይኑ እታ ኩሉ ነገር ናብ ፖለቲካ ናይ ምቕያር ድንቂ ክእለት ዘለዋ ኤርትራ ከም በዓል ባኒ ማይ መብራህቲ ጸሎት ማሕበራዊ ንጥፈታት መጓዓዝያ ጥዕና እውን ፖለቲካ እዩ ስለዚ እምበኣር እቲ ገደባትን ሕግታትን ኮሮና ናይ ህዝቢ ንጥፈታት ጥራይ ኣነጻጺሩ ስለ ዝምልከት መንእስያት ናብ ታዕሊምን ኩናትን ክወፍሩ እምበር እሱራት መግቢ ስድራ ቤቶም ክቐምሱ ስድራ ቤት ዳሃይ እሱር ኣባላ ክትፈልጥ ኣይፍቀድን እዚ ድማ ብሰንኪ ጭካነ እቲ ስርዓት ዘይኮነስ ብሰንኪ ኮሮና እዩ ዝበሃል ንግዲ ብመሰል ሰባት ንግዲ ብጥዕና ዜጋታት ንግዲ ብዕድል ህልውን መጻን ወለዶ ህይወት ንደቂ ኣንስትዮ እሱራት ንምድህሳስ ዓሊምና ኣብ ዓዲ ኣቤተይና ዘለና ንዝሓለፉ 3-4 ዓመታት ስለ ዘየጠቓልል ህይወት ዝቤት ማእሰርቲ ምልስ ኢልና ብዝነበረ ዓመታት ከመይ ይመስል ንሓፂር ናይ ኣየር ጊዜ ብዝጥዕም መገዲ ክንዛወሮ ኢና እንዳወርድያ ሓሊፍና ናብተን ኣብ ውሽጠን ክህሉ ክግመት ክንዲ ዘይከኣል ብዙሕ ሰባት ሒዘን ዘለዋ ክልተ ዓበይቲ ቀጽርታት ክንበጽሕ ኢና ጎደና ዝፈልየን ኮይነን ሓድሕደን ዝመዓደዋ ክልተ ዓበይቲ ማዓጹ ድማ ክንርኢ ኢና ታብ ጸጋምና ትርከብ ቤት ጽሕፈታት መርመርቲ መመርመርን መቐጥቀጥን ክፍልታት ብኢሰብኣዊ ጭካነ ዜጋታት ኣካላቶም ዝጐድልሉን ህይወቶም ዝስእንሉን ወይንኸም ዝኣመሰለ ሓደጋታት ዝቃልዕሉ ትሕቲ ምድሪ ዝሓዘ ህንፃ ዕድመ ናይ ጉዳዮም ዘይተጻረየ ኣማይት እሱራት ዘባኽን ዓበይቲ ናይ ዚንጎ መኻዚኖታት እሱራት ኣብ እዋን ምርመራ ዝግለሉሉን ሸላታት ምውሳድ ኣስራት ጻብዕቲ መፍራም መፈጸምታ ጉዳያት ዝኣመሰሉ ንጥፈታት ዝሰላሰለሎም ንኣሽቱ ቤት ጽሕፈታት ዝርከብዋ ቀጽሪ እንዳከይዝ ንእሱራት ደቂ ኣንስትዮ ስለ ዘይተጠቓልል ናብታ ብየማንና ትርከብ ማዕጾ ምእንፋትና ግዲ ይኸውን እዛ ቐጽሪ እታ ዝዓመረትን ኩሉ ክፋል ሕብረተሰብ ዝርከበላን እያ ሽማግለታት ኣቦታትን ኣዴታትን ደቂ ተባዕትዮን ደቂ ኣንስትዮን መንእስያት ትሕቲ ዕድመ ህፃናት ኣጥበውትን ነፍሰ ፁራትን ኣዴታት ዘየለየለን ኣብ ኣፍ ደገ እቲ ቐጽሪ ደው ብምባል ቆላሕቲ ዓይንትና ካብ ጸጋም ናብ የማን ምስ ነዛውሮ ኸዓ እቲ ዓሰርተታት እሱራት ብጅምላ ነፍሶም ዝሕጸብሉ ገፊሕ መኻዚኖ መሰል ክፍልዩ ጐሊሑ ዝረአ ብድሕሪኡ ድማ ቤት ጽሕፈት ምምሕዳር እዚ ቤት ማእሰርቲ ይረአ ኣዒንትና ንየማና ምቕጻለን ከኣ ምስ ኣዝዩ ዓብዪ ኣዳራሻት ፊት ንፊት ምጥምማት ኸውን ብዃና ዝተኸለለ ቐጽሪ ክህልዎ እንከሎ ብኣሽሓት ክቝጸሩ ዝኽእሉ ብዝሒ እሱራት ደቂ ተባዕትዮ ከም ዘለዎም ምግማት ይከኣል ናይ ገዛእ ርእሱ ቝጽሪ ዘለዎ ኣማይት እሱራት ዝሕዝ ክልተ ክፍልታትን ሓንቲ ኮንተይነርን ዘጠቓልል ቐጽሪ ምስ ናይ ደቂ ተባዕትዮ ቐጽሪ ለጊቡ ብየማን ሸነኽ ይርከብ ክሽነ ናይ ኣባላት ሓለዋ መመገቢ ክፍሊ
ሕክምና ድማ ተሪሉ ብየማን ናብ ቀንዲ ኣፍ ደገቲ ዓብዪ ቀጽሪ ብዝቐረበ ቦታ ይርከብ። እታ ዝርከባ ጎልጎል ናይታ ካንቸሎ ድማ ኣብ ማእከል ኣሳፊሓላ። እታ ብዙሕ ግዜ ሽንትን ቀልቀልን ናይ መሰዴታቶም ዝተኣስሩ ህፃናት ስለ ትመልእ ክሳብ ሰበስልጣንቲ ቤት ማእሰርቲ ብሓውሲ ጠለይ ጠለይ ክሓልፍዋ እትግደድ ጎልጎል ኣብ መዋእለ ህፃናትን ቤት ትምህርቲ መባእታን ክህልው ዝነበሮም ህፃናት መሰዴታቶም ኣብዚ ቅጽሪ ዝምርኣይ ኣንታ ክንደይ በዝሕዮም? መዋእለ ህፃናት ዶ ኸኣ ክንከፍተሎም ካብ ዝብል ላግፅን ባጫን ሰበስልጣን እቲ ቤት ማእሰርቲ ዝሓልፍ ዕቱብ ኣቓልቦ ይረክብን። ጉዳይ ዞም ህፃናትን መጻኢኦምን ከመርእስቲ ጸብለሊሉ ክረእሲ ይትረፍ ዘይንቡር ምዃኑ ኣብ ግምት ዝኣተወ ይመስልን። ኣቓልቦ ሓደስቲ መጻእትን እናሰሓቡ ኣዴታቶም መውፃእ ክሳብ ዝፍቀደለን ኣባላት ማሕበረሰብ ዝቤት ማእሰርቲ ኮይኖም ይቕጽሉ። ግማዕን ጭልፍላፍን ናይ ሓያለይ ብምኽንያት ማእሰርቲ ዝፈረሳን ዝዓነዋን ስድራ ቤታት ኤርትራ እምበኣር ኣብዚ ቕጽሪ ይርከብ። ገለ ዕድል ዝገበራን ሕማመን ብሓካይም ዝተኣምነሉን ኣብታ ሳፊሕካ ኮፍ ንምባልን ምግልባጥ ዘፍቅድ ኣዳቕሳን ዝርከበላ ሕክምና ክቕንያ ሓለፋ ይረኽባ። ረድኤት ሓኪም ኣብ ዝደልያሉ ወይ ካልእ ህፁፅ ሓገዝ ኣብ ዝሓታሉ ግዜ ድምፀን ንኽስማዕ መስተን ዝበዝሓ እሱራት ብምንጽጻር ዝሓሸ ዕድል ኣለወን። ቁጽሪ ናይተን እዚ ዕድል ናይ ምርካብ ተኽእሎ ዘለወን እሱራት ካብ ፍለማ ዓሰርተታት ስለ ዘይሓልፍ ግን ናብታ ብዃና ዝተኸለለት ቅጽሪ ሰጉምካ ምዕዛብ እቲ ልክዕ ስእሊ ንምሓዝ ዝያዳ ይምችእ። ኣብታ ቐጽሪ ንዓመታት ተኾሚሩ ዝናብን ፀሓይን ዝበራርየሉ ንብረት እሱራት ምስ ተሓጽበ ኣብ ሰሙን እኳ ክነቅጽ ነጋዳ ኾይኑ ብጥልቅዩ ኣብ ገመድ መስጥሒ ክዳንን መናድቕቲ ቐጽርን ዝተደራረበ ኣልባስን ጨርቀ መርቀን ናይተን እሱራትን ደቃተንን ኣብ ውሽጢ እቲ ክፍልታት ክህሉ ንዝኽእል ብዝሒ እሱራት ኣማትዩ። እዚ ትርኢት ድማ ንፈላሚት ዕዝብቲ ኣፍራሒ ይገብሮ። እዚ ግና እተን ክፍልታት ኣብ ርእስቲ ንመውዓልን መደቀስንተን ኣማይት እሱራት ዘይኣኽላ ምዃነን እዚ ኩሉ ንብረት እንተተወሲኹ ይትረፍ ሰብ ኣየር እውን ክንቀሳቐሰሉ ዘይክእል ሃዋህው ክፍጠር ስለ ዝኽእል ከም ፍታሕ ዝተወስደ ኣማራፂ እዩ። እቲ ብዝሕን ጽቕጥቅጥን ካብ ብዛዕባ መደቀስን ዕለታዊ ዕንጋሎን ሓሊፍካ ብዛዕባ መውፃእ ክትሓስብ ኣይፈቅድን። ኣብዘን ዝተፈላለየ ዓቐን ዘለወን ክፍልታትን ሳልሰይተን ኮንተይነርን ተሓይረን ንዕለተ ሓርነተን ዝናፍቓ ኣማኢት ደቂ ኣንስትዮ ይርከባ። ኣብዚ እዋን ብምኽንያቲ ኣብ ትግራይ ዘሎ ኩናትን ዘይምርግጋእን ኣብ ሱዳን ዘሎ ዕግርግር ከምኡውን ሕማም ኮሮና ዝምኽንያቱ ግዱብ ምንቅስቓስ ሓሊኽዎ ስግረዶብ ዝጉዳዩ እሱር ክጐድል ዝኽእል እውን እንተኾነ ስእነትን ክብደት ናብራን በቲ ሓደ ተገዲድካ ናብ ዓውደ ኹናት ምጥባስ ከዓ በቲ ካልእ ዘከላቦቶ መንእሰይ ኣብ ሃድን ግዳይነት ምህላውስ ዘይተርፍ እዩ። እምበኣር 8 መጋቢት ኣህጉራዊ ደቂ ኣንስትዮ ቀሪቡ እዩ እሞ እተን ጸባጦብ ዘይሓደጉ ህፃናት ሓቒፈንን ሓዚለንን ዝተሓየረ ኣዴታት እንታይ ዝበለ ህይወት ይሕልፍ ኣለዋ?
እተን ደቀንን ወይ ደቀን ካብ ግዱድ ዕስክርና ስለ ዝሓንገዱ ወይ ካብ ሃገር ስለ ዝወፁ ወይ ውን ንዕኡ ብዝመስልን ካብኡ ብዘይሓይሽ ምኽንያትን ንዓመታት ኣብዚ ቐጽሪ ክኹርማያ ዝተፈርዳ ሓገዝን ምሕረትን ሓቲተን ሬሳ ኽንበር ሕይወትኪ ካብዚ ትወፅእን እያ ዝብል መልሲ ዝረኸባ ሽማግለታት ኣዴታት ሎምኸ መለሳ ረኺበን ዶ? እተን መጻኢአን ከጸብቓ ሕልመን ከስመራ ፋሕተርተራ መባለን ዝተኸትራ እሞ ብሓለንጊ መቑሕ ዝግረፋን ዕድመ ንእስነተን ዘብልያን ዘለዋ መንእስያት ደቂ ኣንስትዮ ነተስፈአን ዘዳብር ንእሽቶ ብርሃን ረኺበን ዶ? እታ ጓል ኣንስተይቲ ዝዓንዳ ስድራኸ ተኣኻኺባ ዶ? ዝኣመሰሉ ሕቶታት ብውን ዝፋቶም ንዝኽሪ መዓልቲ ደቂ ኣንስትዮ ዝትከል ዳስ ምርኣይን ሓቂ ዝጐሰየ መደረ ምስማዕን ኣመና ዝሕምም ክኸውን እዩ። መደብ መንእሰያት ኣብ ሬድዮ ይረና ሶኒ ዕለት 14 ለካቲት መዓልቲ ፍቑራት ነይሩ። ብዙሓት ሰባት ብፍላይ ከዓ መጻምዲ በቲ ዝርድኦም መንገዲ ንፍቕሪ ክጽምብልዎ ውዒሎም። ብዙሕ ሰብ ንፍቕሪ ብምኽንያት መዓልቲ ፍቑራት ብቐይሕ ሕብሪ ነብሱን ገዝኡን ኣጸባቢቑ ይገልጾ። ታሪኽ ኣበዓዕላ መዓልቲ ፍቑራት ካብ ቫለንታይን ዝተባህለ ናይ ፍቕሪ ኣቦ ከም ዝተበገሰ ዝተፈላለዩ ምንጭታት ይጠቕሱ። ናይ ሎም ዓመት መዓልቲ ፍቑራት ንዓና ከም ኤርትራውያን ምስቶም ንፍቕሪ እምነቶምን ሕብረተሰቦምን ልዕሊ 10ታት ዓመታት ናይ ገዛ ሓይር ኮይኖም ክሳዕ ዕለት ዕረፍቶም ንሓቂ ኣሕሊፎም ዘይሃቡ ብፁእ ወቅዱስ ኣቦና ኣቡነ አንጦንስ ተምሳል ፍቕሪ ጌርና ዘይንሪእሉ ወልሓንቲ ኣብነት ኣይህሉን። ብፁእ ወቅዱስ ኣቦና ኣቡነ አንጦንስ ድሕሪ 16 ዓመታት ማእሰርቲ ኣብ መበል 95 ዕድሜኦም ዓሪፎም። ኣቡነ አንጦንስ ጓሳ ህዝብን ጓሳ ቤተ ክርስቲያንን ካብ ምዃኖም ከይተባተኹ ነፍሶምን ስጋኦምን ተፈላለን። እዞም ኣቦ ጓሳ ህዝቢ ከም ምዃኖም መጠን ህዝቢ ብዘይ ሕግን ፍርድን ኣብ ቤት ማእሰርቲ ኣይተዓፈን፣ ከምኡውን ፖለቲካዊ ጉዳያት ዝሓዛ ኣእዳውኩም ካብ ቤተ ክርስቲያን ኣውፅእወን፣ ቤተ ክርስቲያን ናይ ባዕላ ስርዓተ ምሕደራን ኣገባብን ኣለዎ ስለ ዝበሉ ጥራሕ ንኽንዲ ዝኣከል ዓመታት ናይ ገዛ ሕዩር ኮይኖም ጸኒሖም ንእምነቶም ንመትከሎም ንጉስነቶም ክሳዕ ክንዲ ዝኣክል ናይ ፍቕሪ መስዋዕቲ ከፊሎም። ኣቡነ አንጦንስ ምእሰሮም ከይኣክል ብጀነራላት ዝመሓደሩ መራሕቲ ሃይማኖት ኤርትራ ብሓሶት እናመስከሩ ካብ ህዝቢ ክንጽልዎምን ሓለቓ መናፍቕ እናበሉ ክኹንንዎምን ዕጥጥ ኣይበሎምን። ኣብ ዝኣመኑሉ ጸኒዖም ወላ እኳ ህዝቢ ፓትርያርኩ ዝኣክል ኣብ መዳጎን ተሓይሩ ኣፉ ከይከፈተ ስቕ እንተበለ ኣቡነ አንጦንስ ግን ካብ ጉስነትን መፍቃር ህዝቦም ኣይበኸሩን። ንፍቕሪ ከዓ መእሰሪ ኩሉ ፍጻሜ ህይወቶም ገይሮም ካብዚ ዓለም ብሞት ተፈልዮም። መደብ መንእሰያት ኣብ ሬድዮ ይረና ዝኸበርኩም ሰማዕቲ ሬድዮ ይረና እዚ ትከታተልዎ ዘለኹም መደብ መንእሰያት እዩ። ካብዚ ቐፂልና ድማ ናፊቐካ ኣለኹ ዝብል ደብዳቤ ፍቕሪ ከነቕርበልኩም ኢና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሑ። ናፊቐካ ኣለኹ ኣብ ዓራተይ ተገምሲሰ ልዋም ድቃሰ ቅድመ መምጽኡ ዘለዋ ደቓይቕ እተን ኣገደስትን ኣብ ህይወተይ ዓብ ትርጉም ዝህበን ደቓይቕን ኣዝየ ከኣፈትወንን ብዕቱብ ኣብ ጥቕሚ የውዕለንን ኣብዘን ደቓይቕ እዚኣተን መዓልተይ ከመይ ውዒሉ ኣብ ህይወት ዓቢ ወይ ውስኻ ኣለኹ ዶ የለኹን፣ ሕልመየ ተግብር ኣለኹ ዶ የለኹን፣ ውድቀተይ ዓወተይ ፍርሐይ ትብዓተይ ወዘተ እናሰላሰልኩ ዝሓልፈን ደቓይቕን ብዓብኡ ከዓ ምስ ፈጣሪ ይራኸበለን። እዘን ደቓይቕ ንዓኻ ካብ ዘፍቀርኩላ መዓልቲ ጀሚረን ኣገልግሎተን ንዓኻን ንፍሽኽተኻን
ነተን መሳኪን ዓይንትኻን ንኹራኻን ንስሓቅካን ንድኽመትካን ንብርታዕኻን ወዘተ ኣብ ምሕሳበይ ዘውዕለን ካብኡ ሓሊፈ ከዓ ነታብ ትርኣስ ዓራተይ ዘላ ስእል ክልቴና ኣፍጢጠ ይርያ ንዓኻ መፍቃር ማለት ህይወት ንኽነብራ ካልኣይ ዕድል ከም ዝሃበትኒ ክሳዕ ዝመስለኒ ልበይ ብሓጎስ ይሰራሰር ምስ ነፍሲ ወከፍ ትርግታ ልበይ ድማ ኣብ ልዕሊኻ ዘሎኒ ፍቕሪ ይውስኽ ንዓኻን ብዛዕባኻን ምሕሳብ ምቹ እዩ ከም ፀባጡባደ ስቂሉ ይበሃግ ኮሪኻን ከለኻ ዘናፍቕ መጻኢ ከያዲ ሕልሚ ወዲ ሕልሚ እናሓሰብካ ትፈርሖ የለን ትጠራጠረውን ከምኡ ትማል ምሸት ከም ልማደይ ኣብተን ደቃይቕ ንዓኻ እናሓሰብኩ ድቃስ ወሲዱኒ ኣብ ድቃስ ኣብቲ ዘይፈልጦ ዓለም ብህይወት ኣለኹ ደ የለኹን ርግፀኛ ከይኮንኩ ዓይነይ ዓሚተ ዝኣትዎ ጫካ ኩሎም ኣለዉ ንዝብሎም ኣደይ ኣቦይ ስርሐይ ንእስነተይ መልክዐይ ኣሕዋተይ ገዲፈ ናብ ዝኸዶ መገሻ ንዓኻ ተማሊእካ ኣብ ሕልመይ ምሳይ ነርካ ፍሽኽተኻ ክንድኡ ደሚቑ ኣይፈልጥን ነይሩ ከም ጻዕዳ ጸምሪ ዝምጽዕዳ ውስናንካ ጉራማይለ ዝተወቀጠ ግርጻንካ ምስቲ ፍሽኽታ ህፃን ዝመስል ፍሽኽታኻ ተደማሚሩ መልኣኻ ምሲሉካ ነይሩ ኣብ ሓደ ሓምለዋይ ግርሁ ጸሊምን ጻዕዳን ዝሕብረን ኣሓ ፋሕ ኢለን ሳዕረን ይበልዓ ኣነ ንስኻን ከዓ ኣእጋርና ቅድሚትን ድሕሪትን እናወዛወዝና ከክንዲ ቀሽም ዝመቕጣነና ባትር ኣብ ኣእዳውና ሒዝና ኣብ ሓደ ደንደስ ኮፍ ኢልና ትርኢትና ጓሶቱ ተናሓ ምዃና ሉልያት ኢና ሰማይ ሰማያዊ ሕብሩ ከም ማይ ባሕሪ ጸርዩን ደሚቑን ኣንቃዕሪርና ንሪኦሞ ፍሽኽ ይብለና እቶም ሓሓሊፎም ዝተንጠልጠሉ ደበናታት ከዓ ኣስናኑ ይመስሉ ሃንደበት ኣብ ፊትና ኣብ ማእከል ተናሓ ሓንቲ ማዕጾ ደው ኢላ ከም ዘላ ነጊርካኒ ንዓይ ግን ኣብ ፊተይ ብዘይካ እተናሓን እቲ ጻሕ ዝበለ ግርሁን ዝረአየኒ ነገር ከም ዘይነበረ ደጋጊመ ክእምነካ ፈቲነ ኣሎ ኢልካን ክትካትዓኒ ነታ ማዕጾ ዝድግፍ ዝቆመ መናድቕ ኣይርአን እቲ ሓደ ኣብኣ ዝርአ ከፊትካ ተኣትወሉ መትሓዚ ጥራሕ ብምባልን ህላውነት ናይቲ ማዕጾ ከተረጋግጸለይ ፈቲንካ ከም ተቐዲመ ዝበልክዎ ዝሪኦ ማዕጾ ኣይነበረን ገጽካ ናባያ ዚረ ተሓልም ከይትህሉ ተባራበር ብምባል ከበራብረካ ፈቲነ ኣይሓለምኩን ብሓቂ እየ ኢልካኒ ብድሕሪኡ ካብቲ ደንደስ ዘሊልካ ናብቲ ትማዕጾ ኣለዎ ዝበልካዮ ወገን ንቕድሚት ኬድካ ድሕሪ ገለ ቁርብ ስጉምታት ካብ ቅድሚ ዓይነይ ተሰዊርካ ክርእካ ይከኣልኩን ኣነ እውን ዘሊለ ደድሕሪኻ ብምስዓብ ስምካ እናጸዋዕኩ ናበይ ከም ዝተሰወርካ ክደለይካ ጀሚረ ልበይ ህርመታ ወሲኻ ኣብ ፍጹም ምርባሽ ኣቴ ስምካ መመሊ ሰብዓውታ ይጽውዖ እተን በርህቶታሓ ሳዕሪ መብላዕ ኣቋሪፀን ምሳይ ስምካ ይጽውዓ ምድሪ ተናዊጻ ሰማይ ከኣጸለሎ ተኸዲኑ ኣእሙረይ ከክፍኡ ኣብ ምሕሳብ ተጸምደሞ ንዘለኣለም ሲኢነካ ኢለ ነብሰይ ብፍርሕን ጭንቀትን ተጐቢኣ ተስፋ ቆሪፀ ኣብቲ መሬት ጥንቅልዕት ምስ ተሰጣሕኩ እተናሓ ዓጒጎናኒ ኣካላተይ እናጨነዋ ከዓ ከጸናንዓኒ ይፍትና ክረግጻኒ ይኽእላየን ዝብል ስግኣት ሒዙኒ ካብ ማእከለን ክወፅእ ምስ ፈተንኩ መሕለፊ ሲኢነ ዓቕለይ ጸቢቡኒ ትንፋስ ሓጺሩኒ ነፍሰይ ከድሕና ካብቲ ዘፍርሕ ሕልሚ ናብ ጋህዲ ሃዲመ ካብ ሽንቲ ቤት ገጸይ ተሓጺበ ምስ ተመለስኩ ንማለቱ ነፍሰይ ኣብ ዓራት ኣውዲቐያ ሞባይለይ እናጠዋውቕኩ ከዓ ነቲ ኣብ ሕልመይ ካብ ቅድመይ ዝተሰወርካዮን ርኤስ ኣንኮኻን ደጋጊመን ተሓሲበዮስ ኣብ ጋህዲ ኸጋጥም ይኽእል እዩ ብዝብል ስግኣት ብዝተኻእለኒ መጠን ካብ ሓንጎለይ ከኣልዮ ፈተንኩ ብቐሊሉ ዝከኣል ግን ኣይነበረን ካብዘይ ንጸሓሓፍ 10 መዓልቲ ሓሊፉ እንተኾነ ግን ኣብዘን 10 መዓልታት ከይዘከርኩኻን ከይናፈቕኩኻን ዝሓለፈ ደቂቕ ኣላ ክብል እንተ ደኣ ኾይነ ሓስወት ጥራሕ ክኸውን ዝኽእል በቃ ካብ ልበይ ናፊቐካ ኣለኹ ክናፍቐካ ከለኹ ቅድሚ 5 ዓመታት ክንላለ ከለና ጀሚርና ዝተጸሓሓፍናዮ መልእኽታት ክሳዕ ቅድሚ 10 መዓልቲ ዝነበረ ከም ዳዊቴ ዝደጋገሞ ኣብ ነብሲ ወከፍ መልእኽቲ ዘሎ ስምዒት
ኣብዛ ደቂቕ እዚኣ ከም ዝተፈጸመት ዝዝክሮ ከምብቦ ከለኹ ውዑይ ነዝዒ ኣብ ልበይ ይፈስስ መመሊሰ ኣይናፍቐካ ከምቲ ጸሓፊ ዳንኤል ሰመረ ተስፋይ ኣብታ ሓላውታ ወርቃዊት ገረብ እትብል መጽሓፉ ፍቕሪ እታ ዝዓበየት ተኣምርያ ንዝኾነ ሃጠው ቀጠው ናብ ዓሚቕ ፍስፍና ንዝኾነ ቃል ናብ ልዋም ግጥሚ ንዝኾነ ምንቅስቓስ ናብ መሳጢ ትልሂት ናይ ምልዋጥ ጥበብ ኣለዋ ኢሉ ዝገለጾ ኣብ መልልስና ዘሎ ሃጠው ቀጠው ከም ዝተጠቕሰ ዓይነት ስምዒት እዩ ዝህበኒ ግን 10 መዓልቲ ተራኸብናን እዚ ኩሉ እናተሰምዓኒ ክንዲ መዓልቲ ከይጽሕፈልካን ከይድውለልካን ዝገበረኒ ግን እንታይ እዩ እቲ መልሲ ህልኽ እዩ ናፊቐካ ኣለኹ ንስኻ እውን ከማይ ከም ዘለኻ ኣይጠራጠረን ግን ተሃላሊኽና ኣሎና ህልኽ ግን ንፍቕሪ ጥዕና ህቦ ድዩ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናልኩም መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእስያት ኣብ ሬድዮ ኤረና